ኢየሱስ ጎይታይ እግዚአብሔር ይመስገን ነዚ ዕድል ዝዛሃበና እግዚአብሔር ስሙ ይባረክ አምላክና ህያዊ ሎሙውን ዘልዓለማዊ ምሕረቱ ካብ ነሰከፍና አይተፈለየን እግዚአብሔር ይመስገን ሕጂውን ረዲእና ደውልና ከነምልኾ እዚ አፍደገ ስለዝሃበና እስኪ አብዘልኹዎ መኾንኩም ንእግዚአብሔር አመስግኑ ሃሌሉያ ስለዛ ሰዓት እዚኣ ስለዛ ግዜ እዚኣ ስለዛ መዓልት እዚኣ እናመስግንኩም እስኪን እግዚአብሔር ሃሌሉያ ክብርሃበው ሃሌሉያ አብዘልኹም መኾንኩም ሃሌሉያ ሃሌሉያ ድምጽኹም እስኪ አስምዑን እግዚአብሔር ሃሌሉያ እግዚአብሔር አብ ኩሉ ቦታ ይዝርከብ ሃሌሉያ አብ ኩሉ ቦታ ድማ አሎ ሃሌሉያ ሃሌሉያ ትደስ ዝብልና እግዚአብሔር አብ ኩሉ ስፍራ ይነበር ሃሌሉያ አብ ኩሉ ቦታ ድማ ይነበር እግዚአብሔር ስሙ ይባረክ ሃሌሉያ ሕጁን ምሳና አሎ አብዝ ምሳይ አሎ ሃሌሉያ አቤትኩምን ምሳኹም አሎ አብትደለኹምን ምሳኹም አሎ እግዚአብሔር ይመስገን ሃሌሉያ በዝ መንፈስ ዚና ተታሐዝና ንእግዚአብሔር ልዕል ክነብሎ ኢና እግዚአብሔር ይባረክ ኢየሱስ ጎይታይ ሃሌሉያ አብ መዝሙር ዳዊት ሓደ ቃል ከንብብ ምንብኡ ድማ እንዳመስገንና ንእግዚአብሔር ክብሩ ክንቦ ኢና አሜን ኢየሱስ ጎይታይ አሜን ዳዊት እንታይሉ አታልዑል ንጎስ ሃለኻ ለይትኻ እምነትካ መውራይሲ 10 አውታር ዘለዎ በገና ብጭራህ በመቋዕ መንቆስ መሰንቆ ንእግዚአብሔር በመስጋና ንስምካ መዘመር ሰናይ ይሉ እግዚአብሔር ይመስገን እግዚአብሔር በግብርታትካ ሕጉስካ ነኢኻሞ ብዛዕባ ተግባር አዳውካ እብል እየ ጎይታይ ግብርኻ ከመይ ዓብዩ حسابك خا أزيو عميقيل وإግዚአብሔር ይመስገን አሜን ግብር እግዚአብሔር አዝዩ ዓቢ ሃሌሉያ ስራሕ እግዚአብሔር አዝዩ ግሩም ሃሌሉያ እዝንልካ ከማኔን እግዚአብሔር ክትንቱኖ ይትኸልኛ እስኪ እግዚአብሔር ይመስገን ሃሌሉያ ግብርታቱና ሐሰብኩም እስኪ አመስግኑ አፍኩም ክፈቱ እስኪ እግዚአብሔር ይመስገን ሃሌሉያ ድዋሃብ ነገር ወል ሓደ ይብልና ንሕዋት እግዚአብሔር ይባረክ ሃሌሉያ እንሆ ወሐንት እንተልይኳ ሃሌሉያ ምስጋና ጠራ እግዚአብሔር ይመስገን مسجانا نجني دل እግዚአብሔር هاللويا هاللويا سرحنا ذكرنا تكباراتنا ذكرنا هاللويا أبي وتنا زجبرو نجر صبونا ذكرنا جن كنا مسكنا يدلي اتذخبر النسية مسكنني تبعي لكم تتحفظ اسكي كنا فرنا نخفته هاللويا ننفسك كفنا ردي إننا እግዚአብሔር هاللويا ننفسك كفنا እግዚአብሔር هاللويا بإنه حيزو هاللويا أساجرنا يا هاللويا بحجون كساجرنا يا هاللويا نسوء من نصادقين يا هاللويا نسوء من نصادقين يا هاللويا نسوء كم سبع يكونن هاللويا لو مسب مساقلو صباح كن أي كهلني እግዚአብሔር ግን ዘላለም هاللويا تلالو مساين مساقاتكم من هاللويا أفكم كفيتكم سكي بارخو هاللويا كن عبينا እግዚአብሔር مسكن هاللويا هاللويا قرم ينسو هاللويا فلو ينسو هاللويا بيسوس تدنق كنت ما يستقرم أقريم كان ندابلكم سكي زمر እግዚአብሔር مسكن أبي وتكم دنك نجر زقرمكم يدكم أفكم زاد حزن هاللويا إذا قال إذا مزمور زيسكي الناس زمركم لእግዚአብሔር كتعبي وياكم هاللويا بحق እግዚአብሔር كمسكن يقبو
ኢየሱስ ገሮ ኦ ኢየሱስ ኦ ኢየሱስ ፈሎ አገሬም ካኒ አደኔ ካኒ ስራሕካ ኢየሱስ አገሬም ካኒ አደኔ ካኒ ተግባርካ ኢየሱስ አገሬም ካኒ አደኔ ካኒ ስራሕካ ኢየሱስ አገሬም ካኒ አደኔ ካኒ ተግባርካ ኢየሱስ አደኔ ካኒ ኦ አታልዑል ኢየሱስ ኦ አታክቡር ጌታ ኦ ቅዱስ ኢየሱስ ኦ ኃያል አምላክ ኦ ግኑን ኢየሱስ ኦ አታስልጡን አታልዑል አታልዑል ስቡር አታክቡር አታክብር ቅዱስ አታቅዱስ ኃያል ኢየሱስ አገርምካኒ አደንካኒ ተግባርካ ኢየሱስ አገርምካኒ ስራሕካ ገሊፀ ኣይበፅሓካኒ ኣበይ ከፊተ ከመስግነካየ ከኽብረካየ
تقرنكم هاللويا أوه يسوس فلو أوه يسوس قرو يسوس أوه يسوس فلو أوه يسوس قرو يسوس أوه يسوس قرو أوه يسوس فلوي يسوس أقربني سرحك يسوس أقربني علني قلني تكبرك يسوس أقربني سرحك قليتي أقلتكاني أغيك فيته كمسكنكاي كبر بلاد نتسنتها تردئني نقاس بلاد قدسناها مارخني قدوس بلاد أملاخ عبيدك مارخني كبر نكسنتك تردئني نقاس بلاد قدسناها مارخني كبر لك أملاك عبيدك مارخني كبر نقاس بلك نكسنتك تردئني نقاس بلك قدسناها مارخني كبر أي عقفون سلي خاوريه تزاريبه زميره وديسه أنا عقفون
لك እግዚአብሔር هاليلويا هاليلويا كم عقو زين خسر لك እግዚአብሔር هاليلويا هاليلويا عذابتنا زخون كيسوس هاليلويا هاليلويا أمسكنا يتجبنا እግዚአብሔር أبا هاليلويا سكا سلام زيبل سنوزو فالكا أملاخي له أملخكا زلالماوي حياويها قنوني ليل النباها فتم قدوس ناها قنوني ليل النباها فتم قدوس نقوسي له أنقسكا سلنا زيبل سبحانكا أملاخي له أملخكا زلالماوي حياويها قنوني ليل النباها فتم قدوس سناها قنوني ليل النباها فتم قدوس أي عقبكون أنا عقبكون أي عقبكون عقبكون أي عقبكون أنا عقبكون أي عقبكون أنا عقبكون سلي خورية تزاريبة سميرة وديسة أنا عقبكون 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 أنا سلي خورية تزاريبة سميرة وديسة أنا عقبكون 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 تباري لك أخبرك يا هاليلويا كبري لك أخبرك أكبر سفرة تنفر اللغة حبي إله يا بيكا سماي زوفانكا بالمركزيها قرومي لك زينيو مركزي أجلخا قرومي لك الرباها فكرة كله كله كبوري له أخبرك الكبور سفرة تنسلها عبي إله يا بيكا سماي زوفانك بدركتها كرومي لك الرباها فطرة كل
እግዚአብሔር ግሩም ሃሌሉያ እግዚአብሔር ቅዱስ ሃሌሉያ እግዚአብሔር ኃያል ሃሌሉያ ከም እግዚአብሔር ዝበል አምላክ የለን ሃሌሉያ ንሱ በይን ጻድቅ ሃሌሉያ ሃሌሉያ ስምካ ይባረክ እግዚአብሔር ስምካ ይባረክ እግዚአብሔር ጎይታ ሰራዊት ነድንቀካለና እግዚአብሔር ነኽብረካለና እግዚአብሔር አምላክ ሆይ ሃሌሉያ በቅድስና ትነብር እግዚአብሔር አባ ሃሌሉያ ኩል ጊዜ አብዝፋን ካዘለኻ እግዚአብሔር ነመስግነካለና ተመስገን እግዚአብሔር አባ ተመስገን እግዚአብሔር ጎይታ ሰራዊት ሃሌሉያ ለጅና ደማን እግዚአብሔር ከነመስግነና እግዚአብሔር ይመስገን ሃሌሉያ ቅርሚ ግን ሓደ ቃል ከንብቤ ኢየሱስ ጎይታ አሜን ሕጅውን ህያው ኢየሱስ አብዘለኹሞ እግዚአብሔር ህያዊ አብዘለኹሞ እግዚአብሔር ኡሙኒ ሃሌሉያ እዛ መጽሐፍ ቅዱስ ንሪዮ ሃሌሉያ ታሪክ ኮይኑ አይተርፍኒ አባይና ባኻን ሕጅውን ታኸውን ክሰርሕ ሃሌሉያ ክሰርሕ ሃሌሉያ ሕጅውን ክሰርሕ ሃሌሉያ እትማል ሰርሕ ሎሙን ክሰርሕ ኣብ ካልኣይ ነገስ ምዕራፍ 7 ትፈልጥዎ ኢኹም ታሪክ ግን ቡጌርናስኪ ሎማዓንቲ እግዚአብሔር ሃሌሉያ ትመዝሙር ሒዘ የደለኹ ንምኽር እግዚአብሔር ዝኽልክሎ ምንም የለን ሃሌሉያ እግዚአብሔር ተሐሲቡ ምንም ዘዓግቶ ነገር የለን ሃሌሉያ ሓንትስ እግዚአብሔር ጥራይ ይዛረብ አሜን ሎሚ ዓልተ ሃሌሉያ እግዚአብሔር ኣብ ህይወትኩም ኮነ ኣብ ኩሉ ነገርኩም ዝተዛረበኩም ዘበለ ከይገበሮ አይዓርፍኒ አሜን ሃሌሉያ ከይገበሮ አይዓርፍኒ እግዚአብሔር ይመስገን ከምዚ ይብል ተቃል ካንዱበ ኮነ ድማ እቲ ንጉስ ኣብ ቤቱ ምስተቀመጠ እግዚአብሔር ከኣ ካብቶም ኣብ ዙርኡ ዘለው ኩሎም ጸላእቱ ምስ ኣስፈሮም ያሬታ ካልኣይ ነገስት 7 ምዕራፍ እግዚአብሔር ይባረክ ኣብ ካልኣይ ሳሙኤል ከይደ ጸኒሕ እግዚአብሔር ይባረክ ሃሌሉያ ኤልሳ ድማ ቃል እግዚአብሔር ሰሚዑ በለ እግዚአብሔር ከምዚ ይብላሎ ጽባሕ ዛ ጊዜ ዚኣ ኣብ ደገ ሰማርያ ሓደ መስፈር ድኹም ሓርጭ ብሲቃል ክልተ መስፈር ስገም ብሲቃል ካብ ሽመት እዩ እቲ ንጉስ ኣብ ኢዱ ዝጎዝጎዞ ዝነበረ ሓለቃ ድማ ነቲ ናይ አምላክ ሰብ እኖ እግዚአብሔር ኣብ ሰማይ መሳኹቲ እንተ ዝገብርሲ እዚ ነገር ዝስ ይኸውን ዶ ኢሉ መለሰሉ ንሱ ከዓ ብዕንተኻ ክትሪኦ ኢኻ ግናኸ ካው ኣይክትበልዕኒ ኢሉ ድሕሪኡ ድማ ኣብ ኣፍ ደገ እታ ከተማ ድማ 4 ሰብ ለምጻማት ነበሩ ነንሕድሕዶም ድማ ስለምንታይ ኢና ክሳዕ ንመውት ኣብዚ ኮፍ እንብል ናብ ከተማ ንእተው እንተበልና ኣብ ከተማ ጥሜት ኣሎ እሞ ኣብ ኣኻ ክንመውት ኢና ኣብዝውን እንተ ተቐመጥና ክንመውት ኢና ሕጂ ግን ንኺድ ናብ ሰፈር ሰራውያን ንሰደድ ብህይወት እንተሓደጉና ብህይወት ንነብር እንተቀተሉና ድማ ንመውት ተባሃሉ ጽልግልግ ምስ ኮነ ድማ ናብ ሰፈር ሰራውያን ከዱ ተንሲኦም ድማ ኣብ ወሰን ሰፈር ሰማርያን ምስ በጽሑ ከዓ እና ኣብኡ ሰብ ኣይነበረን አምላክ ድማ ኣብቲ ሰፈር ሰራውያን ዳሃይ ሰረገላታት ዳሃይ ኣፍራሳት ዳሃይ ብዙሓት ማያት ኣስሚዑ ነበሩ እሞ ነንሕድሕዶም እንሆ ንጉስ እስራኤል ነገስታት ሓዋታውያትን ንነገስታትን ንግብፃውያን ተኻሪዩ ኣባና ኣምጽእዎም ይተባሃሉ ጽልግልግ ምስ ኮነ ድማ ተንሲኦም ሓዶም ድካውንቶም ኣፍራሶም ኣዳጎም ኣብ ሰፈር ከም ዘሎ ሓዲጎም ነፍሶም ከድሕኑ ሓዶም እቶም ለምጻማት እቲኣቶም ድማ ናብ ወሰን እቲ ሰፈር ምስ በጽሑ ከዓ ናብ ሓደ ድኳን ኣትዮም በልዑን ሰተዩን ካብኡ ድማ ብሩርን ወርቅን ክዳውንትን ወሲዶም ከይዶም ከዓ ሓብኡ ተመሊሶም ግን ናብ ካልእ ድኳን ኣተው ካብኡ ከዓ ወሰዱ ከይዶም ውን ሓብኡ ሽዑ ነንሕድሕዶም እዚ ንሕና ንገብሮ ዘለና ቁኑዕ ኣይኮነን እዛ መዓልቲ እዚኣ ንሳ መዓልቲ ብስራት እያ ኢየሱስ ጎይታ አሜን እዛ መዓልቲ እዚኣ እስኪ መዓልቲ ብስራት ያበሎ እግዚአብሔር ይመስገን ሃሌሉያ እዚ ነገር እዚ ሒዝና ስቕንብል ሰባት ኣይኮንናን እዚ ነገር እዚ ርኢና ናይ እግዚአብሔር ተኣምራት ርኢና ስቕንብል ሰባት ኣይኮንናን መዓልቲ ብስራት ያ ኢሎም ሃሌሉያ ሽዑ ድማ ንሕና ስቕ ኢልና ኢሎም ንጎ ክሳዕ ዝበርሕ እንተ ጸናሕና ድማ በደል ይኾነና ሕጂ ከዓ ንኺድ እሞ ኣብ ቤት ንጉስ ኣቲና ንንገር ተባሃሉ من يمزي ما بيت نكوس أتيم كزارو إتم فنفنات زخونو لمسامات هاليلويا ما نمك أبرم زي كل تايلهم نبيت نكوس نقطيلهم زي أبير مسكن هاليلويا يسوع كريستوس نحر مساخا خوينو يسوع كريستوس نحر مساخا الله خوينو هاليلويا كابتز الله خايف فنفن نجر هاليلويا ناب كبر بتاعك تمسيح زي أبير يبارك
ማክረሸሌባስ ሃሌሉያ ኢየሱስ ጎይታ አሜን መጽያም ድማ ንዘብዕኛታት ደገ እታ ከተማ ጸዊዑም ናብ ሰፈር ሰማርያውያን ከይድና ኢና እንሆ ኸኣ ኣብኡ ሱራት ኣፍራስን ኣዳጉን ረኣዩሎም ከይነውሓኩም እግዚአብሔር ይመስገን እንታይ ነው የሚሎም ሽዑ ኩሉ ነጊርዎም ናፍቲ ንጉስ ከይዶም ኣትዮም ተዛሪቦም ማለት እዩ እግዚአብሔር ይባረክ ሃሌሉያ እግዚአብሔር ግን ታሪክ ዝቀየረ አሜን ነቲ ዝበሎ ቃል ዝተጋሃሉ ኣምላኽ እዩ አሜን ኣብቲ መጀመርታ ከነንብብ ከለና በቃ ሓስር እዩ እዚ ምግቢ ሓስር ኢሉ ነርተና ኣምላኽ ሰብ እቶም ዘይኣምኑ እንታይ ኢሎም ነይሮም እግዚአብሔር ካብ ሰማይ ኮና ሰማያት እንተኸፈተስ ከም ዝኸውን ኣይክእልን እዩ ሃሌሉያ ንሕና ግን ምሶም ንኣምኒና ሃሌሉያ እግዚአብሔር ክገብር ይኽእል ሃሌሉያ ነቲ ዝመደቦ ድማ ክኽልክሎ ዝኽእል የልበል ብመንገሩ ግን ይሰርሕ ንሱ ብዝደልዩ ሃሌሉያ ኢየሱስ እግዚአብሔር በቶም ለምጻማት ፈትዩ እግዚአብሔር ይመስገን ሎሚ በአይ ባኻ ፈትዩ ሃሌሉያ ሎሚ በአይ ባኺ ፈትዩ ሃሌሉያ ኮፊል ካደለኻ ብሒትካ ዘለኻ ተንስ ሃሌሉያ ግብር እግዚአብሔር ኣዘንቱ ሃሌሉያ ሎሚ እግዚአብሔር ከምዚ ዝገበር ኣብ ህይወትካ ወንኩም ክገብር ሃሌሉያ ኢየሱስ ጌታ አሜን እግዚአብሔር በጣም ድንቀኛ አምላኽ አሜን አጋርቶም ለምጻማት እንታይ ቀይርዎ አጋር ሰረገላታት አጋር ብዙሓት ማያት ሃሌሉያ አጋር ብዙሕ ገይሩ ንጸላእቶም እንታይ ገይሩ አሸቢሩ እህዲሞም እግዚአብሔር ይመስገን ሃሌሉያ ሎም ማዓልቲ ዝዓወት እናበልና ክንዝምሪና አሜን ንምኽሪ እግዚአብሔር መን ይኽልክሎ ንምኽሪ እግዚአብሔር ከመን የጸልሙቶ ክንብልና እግዚአብሔር ይመስገን ኩሉ ኣብ መን እዩ ኣብ ኢዱ እግዚአብሔር ይባረኽ ኩሉ ብኢዱ እግዚአብሔር ይባረኽ ሃሌሉያ እግዚአብሔር ኣብ ህይወትኩም ዝተዛረቦ እግዚአብሔር ኣብ ህይወትኩም ዝተዛረቦ እሱ ከም ዝኸውን እናኣመንኩም ሃሌሉያ መዝሙር ዝሓቢርኩም ዘምሩ ሃሌሉያ እግዚአብሔር ይኽእል እዩ ሃሌሉያ እግዚአብሔር ይኽእል እዩ ሃሌሉያ ንምውት ከተንስእ ሃሌሉያ ንሕሙም ከፍውስ ሃሌሉያ ድንቅ ክገብር እግዚአብሔር ይከኣል እዩ ሃሌሉያ እግዚአብሔር من يخلقلو نمخر እግዚአብሔር من يسلمتو كله بيدو يو كله بيدو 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 نمخر እግዚአብሔር من يخلقلو نمخر እግዚአብሔር من يسلمتو كله بيدو يو كله بيدو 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 نبحر إريترا مغينو زفلفل كبارنتنا فتحي زوزة سراويتات كله سقلبته حيالي وأملانا سبته سراويتات كله سقلبته حيالي وأملانا سبته نبحر إريترا نبحر إريترا مغيرو زحلفه كبارنتنا فتحي زوزة سراويتات كله سقلبته حيالي وأملانا سبته سراويتات كله سقلبته حيالي وأملانا سبته نمخر እግዚአብሔር من يخلقلو نمخر እግዚአብሔር من يسلمتو كله بيدو يو كله بيدو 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 نمخر እግዚአብሔር
ዘበልበለ ንህዝቡ ታምራ ዝገለጸ ሓያልዩ ኣምላኽና ዝበርትዐ ንህዝቡ ታምራ ዝገለጸ ሓያልዩ ኣምላኽና ዝበርትዐ ካብ ሰማይ ኣውሪዱ ዝመገበኒ ዘብልዐ ማያት ካብ ከውሒ ጨዲሑ ዘበልበለ ንህዝቡ ታምራ ዝገለጸ ሓያልዩ ኣምላኽና ዝበርትዐ ንህዝቡ ታምራ ዝገለጸ ሓያልዩ ኣምላኽና ዝበርትዐ ንምኽሪ እግዚአብሔር መን ይኽልክሎ ንምኽሪ እግዚአብሔር መን የጸልምቶ ኩሉ ቤሎ እዩ ኩሉ ቤሎ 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 ማሰብ ሃገር ዘውረሰ ብድምፂ ኣጋሮም ኣሻሕ ዝገበረ ንጸላቶም ፍርሓት ለቒቑ ዘህለመ ሓያልዩ ኣምላኽና ዝበርትዐ ንጸላቶም ፍርሓት ለቒቑ ዘህለመ ሓያልዩ ኣምላኽና ዝበርትዐ በቶም ለምጻማት ሰብ ሃገር ዘውረሰ ንድምፂ ኣጋሮም ሰረገላታት ዝገበረ ንጸላቶም ፍርሓት ለቒቑ ዘህለመ ሓያልዩ ኣምላኽና ዝበርትዐ ንጸላቶም ፍርሓት ለቒቑ ዘህለመ ሓያልዩ ኣምላኽና ዝበርትዐ ንምኽሪ እግዚአብሔር መን ይኽልክሎ ንምኽሪ እግዚአብሔር መን የጸልምቶ ኩሉ ቤሎ እዩ ኩሉ ቤሎ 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 ማንም አይከልክሎን ኩሉ ቤሎ ማንም አይዓጽዎን ኩሉ ቤሎ ማንም አይከልክሎን ኩሉ ቤሎ ማንም አይዓጽዎን ኩሉ ቤሎ ኩሉ ቤሎ ማንም አይከልክሎን ማንም አይዓጽዎን ማንም አይከልክሎን ማንም አይዓጽዎን ፍሉይ ፍሉይ
أسرارحها فلوي فلوي أسرارحها فلوي أسرارحها فلوي فلوي أسرارحها فلوي يلي كما خاتملي أملا يلي كما خاتملي نقوس يلي كما خاتملي حيان يلي كما خاتملي سنون يلي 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 ونعتلمها ديكي صلاة بلو زيتنا يسميو في القنقها نايسمي وداتانا كما جمرها أبيت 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 أسرارحها بلوي بلوي أسرارحها بلوي أسرارحها بلوي بلوي أسرارحها بلوي أسرارحها أسرارحها بلوي بلوي أسرارحها بلوي أسرارحها بلوي بلوي أسرارحها بلوي يلي كما خاتملي أملاك يلي كما خاتملي نقود يلي كما خاتملي حيان يلي كما خاتملي سنون يلي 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 يلي
نزقويتا خبري زمرلو تكنان قدرو بحيدة زمرلو علللو مزيني علللو علللو مزيني علللو نزقويتا خبري علللو كبران بكنان حيدة علللو شبشبلو مزيني شبشبلو شبشبلو مزيني شبشبلو نزقويتا خبري شبشبلو كبران بكنان حيدة شبشبلو كانيلو مزيني كانيلو كانيلو مزيني كانيلو نزقويتا خبري كانيلو كبران بكنان حيدة زمرلو زمرلو مزيني زمرلو زمرلو مزيني زمرلو نزقويتا خبري زمرلو كبران بكنان حيدة زمرلو علللو علللو مزيني علللو علللو مزيني علللو نزقويتا خبري علللو كبران بكنان حيدة علللو زمرلو مزيني زمرلو زمرلو مزيني زمرلو نزقويتا خبري زمرلو كبران بكنان حيدة زمرلو علللو علللو مزيني علللو علللو مزيني علللو نزقويتا خبري علللو كبران بكنان حيدة እግዚአብሔር ሃሌሉያ አብዘለኹም ሃሌሉያ ይስማዕ ጸላኢኹም ሃሌሉያ ይስማዕ ከባቢኹም ሃሌሉያ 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 ለማዕት ጸልለኹ ሃሌሉያ ሃሌሉያ እግዚአብሔር ሰዛረቦ መፈጸምታ ኾውን ሃሌሉያ አነ ጸልለኹ በኢየሱስ ክርስቶስ ስም ሰልጣን ጸልለኹ እግዚአብሔር አምላክ በሀገር ደረጃ ሁን እግዚአብሔር ቡልቅ ይሁን እግዚአብሔር በቤተ ክርስቲያን ይሁን ንስኻ ዝበልካዮ ክፍጸም አነ ጸልለኹ በጌታ በኢየሱስ ክርስቶስ ስም ክፍጸም ጸልለኹ ሃሌሉያ ንስኻ ዝበልካዮ ኩሉ ይኸውን እግዚአብሔር ሃሌሉያ ንስኻ ዝበልካዮ ኩሉ ይኸውን እግዚአብሔር ተመስገን እግዚአብሔር አምላክ ሃሌሉያ አመንትን በተጠራጠርታ አይን ኸውንን እግዚአብሔር ማዓስ ዞኾን ይፍጸም ኸውን ኢልና አይን ጠራጠረካኒና እግዚአብሔር
كم تقبروا أميننا نمسكنك كلنا እግዚአብሔር كم تقبروا أميننا نباركك كلنا እግዚአብሔር مسكانا نعرق لنا እግዚአብሔር وداسينا نبصح لنا እግዚአብሔር كعلي خان بلا لنا እግዚአብሔር ቅዱስ يكون هاللويا لما محداس يكون هاللويا بتجزي أبير زحابكم تسفى دوّلكم هاللويا نجزي أبير بارخو هاللويا هاللويا كم تنوك عنتو يكونن ببخلنا هاللويا نوكو سهلخا مشد ما موراي امنتك خندي تعمل سنين زبلو هاللويا بس قال زنا قبركم نجزي أبير بارخو جيتاي بارخو